بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ኣልሓምዱሊላህ፣ ተውፊቅ ናይ ረቢ ስብሓንሁ ወተዓላ ኮይኑ፣ ሕጂ እውን ንነዊሕ ግዜ ብዛዕባ እዚ ናይ ክታብ ተውሒድ ኣብኡ ኢና ንርኢ ዘለና። ኩላ ግዜ ከምቲ ደጋጊምና ንብሎ፣ ኣገዳስን ንኹላትና ኣብ ኣዱንያ ዝጠቕመና፣ ከምኡ ድማ ኣብ ኣኼራ ነጃ ደውፅኣና ተውሒድ እዩ። እታ ላኢላሃ ኢለላህ ሙሓመድ ረሱሉላህ ምስ በልካ፣ ብኣ ቀጥ ኢልካ ክትከይድ፣ ኣብ ሽርኪ ከይወደቕካ፣ ብሑስነል ኻቲማ ካብዚ ዱንያ እዚ ክትፍለይ እንከለኻ፣ ሃዛ ሁወ ሰዓዳ። ወሊዛሊክ ኣነቢ ሰለላሁ ዓለይሂ ወሰለም፣ መን ካነ ኣኺሩ ከላሚሂ ሚነ ዱንያ ላኢላሃ ኢለላህ ደኸለል ጀና ኢሎም። ናይ መጨረሻ ቃሉ ካብዚ ዱንያ እዚ ሓደ ሰብ ክመውት እንከሎ፣ ላኢላሃ ኢለላህ ኢሉ እንተ ደኣ ሞይቱ፣ ደኸለል ጀና ኢሎም። ያኒ ተሓቀቅ ድኹሉሁ ፊል ጀና፣ ጀና ኣትዩ ተረጋጊጹ ኢሎም። ምኽንያቱ እዛ ቃል እዚኣ እታ ዝዓበየት እያ። ንዓኣ እዩ ድማ ረቡና ዓዘ ወጀል ንዓኣ ንኸነተግብር እዩ ድማ ኸሊቑና። ንምንታይ ኢና ተኸሊቕና ተተባሂልና? ሊዕባደቲላሂ ዓዘ ወጀል፣ ንረቢ ክንግዛእ። ሽርኪ ዝገብር ሰብ ተኾይኑ ንረቢ ተገዝአን። ሽርኪ ዘይብሉ ንኹሉ ነገራት ራሕሪሑ ብጀካ ናብ ረቢ ስብሓን ወተዓላ ይልምን፣ ናብ ረቢ ዝውከል፣ ንኻሊእ ዘየማዕዱ፣ ላ መላኢካ ይኹኑ ወላ ኣንብያ ይኹኑ ወላ ሳሊሒን ይኹኑ፣ ንኹላቶም ናብ ሕቁኡ ደርብዩ፣ ናብታ ዒባዳ ናይ ረቢ ጥራሕ እንተ ደኣ ዝግዛእ እንተ ደኣ ኮይኑ፣ እዚ እዩ እቲ ነጃ ድወጽእ ማለት እዩ። ኣንብያ፣ ሳሊሒን፣ መላኢካ ትፈትዎም ተኽብሮም ኢኻ፣ ላኪን ኣብ ዒባዳ ወላ ሓንቲ እጃም የብሎምን ማለት እዮም። ዒባዳ ብምሉኡ ንመን እዩ ዝኸውን? ንረቢ ስብሓንሁ ወተዓላ። ኣላሁ ዓዘ ወጀል እውን ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን ይብል። ኣጅናን ደቂ ሰባት ዝፈጠርክዎም ንዓይ ንኽግዝኡኒ እምበር ንኻሊእ ዕላማ ኣይኮነን ኢሉ። ኢዘን ኣብዛ ጉዳይ ናይ ተውሒድ ኣብኣ ኢና ኣድሂብና ንዛረብ ዘለና። ምኽንያቱ ንሳ ስለ ዝኾነት ሓንቲ ድሕነት ትህበካ፣ ልዕሊ ኩሉ ቀዳምነት ድሕነት ትህበካ፣ ካብ ሓዊ ጀሃነም ካብ መቕጻዕቲ ተድሕነካ ተውሒድ እያ ማለት እዩ። ብጀካ ንረቢ ንኻሊእ ዘይምግዛእ፣ ንኻሊእ ዘይምምላኽ። ተውሒድ ማለት ላኢላሃ ኢለላህ። ላኢላሃ ኢለላህ ማለት ድማ ላ ማዕቡዳ ፊል ውጁዲ ቢሓቅን ኢለላህ ማለት እዩ። ወማ ኡሚሩ ኢላ ሊያዕቡዱ ላሃ ሙኽልሲና ለሁ ዲን ኢሉ። ዝተኣዘዝዎ የብሎምን ኢላ ንረቢ ስብሓን ወተዓላ ንብሕቱ ክግዝእዎ ተዘይኮይኖም ኢሉ። ወለቀድ በዓስና ፊ ኩሊ ኡመቲን ረሱላ ኢሉ ረቡና ዓዘ ወጀል። ንኩሉ ህዝቢ ልኡኽ ልኢኽናሎም። እንታይ ይብሉ ነይሮም? ኣን ዕቡዱ ላህ ወጅተኒቡ ጣጉት፣ ንረቢ ተገዝኡ ካብ ጣዖት ርሓቁ ድብሉ ነቢያት ርሱላት በብእዋኑ ልኢኽና ኢሉ ረቡና ዓዘ ወጀል። ኢዘን እቲ ኩሉ ጉዳይ ናይ ምንታይ እዩ ነይሩ እንተ ደኣ ኢልካ፣ ናይ ተውሒድ እዩ ነይሩ ማለት እዩ። ወቀዳ ረቡከ ኣላ ተዕቡዱ ኢላ እያህ ወቢልዋሊደይኒ ኢሕሳና። ወቀዳ ረቡከ ያዕኒ ኣመር ረቡና ዓዘ ወጀል። ከምኡ እውን ኣብታ ዝሓለፈት መደብና ዝነበረት ኣልወሳያ ልዓሽር ትብል ድማ ኣብ ሱረት ልኣንዓም መበል 151 ወሳያ ልዓሽር ተባሂለን ዝፍለጣ ድማ ቁል ተዓለው ኣትሉ ማ ሓረመ ረብኩም ዓለይኩም ትብል ደላ ድማ ረቢ ሓራም ዝገበረልኩም ክቐርኣልኩም ንዑ በሎም ኢኻ ያ ሙሓመድ ዓለይሂ ሰላቱ ወሰላም ኢሉ። እታ ቀዳመይቲ ኣላ ቱሽሪኩ ብሂ ሸይኣ ኢሉ፣ ምስ ረቢ ሽርካ ከይትገብሩ፣ ኣላ ቱሽሪኩ፣ ሽርካ ከይትገብሩ፣ ኣላ ቱሽሪኩ ብሂ ሸይኣ። ወሊዛሊክ ዓብዱላህ እብኒ መስዑድ ካብቶም ዓበይቲ ሰሓባ እታ ወስያ ናይ ረሱል ዝሃብዋ ማሕተም ዘለዋ ክርኢ ዝደሊ ሰብ ኣብ ሱረት ልኣንዓም መበል 151 ደላ 10 ወሳያ ዘለዋ ንዐን ይርኣ ኢሉ። ንሱ እዩ እቲ ናይ ረሱል ወስያ፣ ካሊእ ወስያ የብሎምን ኢሉ። ኢዘን እዚ ኩሉ እዚ እንታይ እዩ ዝሕብረና? ኣብታ ጉዳይ ናይ ተውሒድ ኣብኣ ቀጥ ኢልና ክንጸንዕን ናብ ካሊእ ከነላግስ ከም ዘይብልናን ንኩሉ ሽርክ ዝግበር ድማ ክንጸልኦን ከምኡ ድማ ካብኡ ክንርሕቅን ከም ዘለና ንዕኡ ደዓለመ እዩ እዚ ናይ ክታብ ተውሒድ። ኣብ ዝሓለፈ ግዜ ሓዲስ ሙዓዝ እብኒ ጀበል ጀሚርና ነይርና። ሙዓዝ እብኒ ጀበል ረዲየላሁ ዓንሁ ካብቶም ዓበይቲ ሰሓባ ደቂ መዲና፣ ደቂ ኸዝረጅ እዩ ኢልና፣ ኣልኣውስ ወልኸዝረጅ ተባሂሎም ኣብ ክልተ ቀቢላታት ነይሮም። ካብቶም ደቂ ኸዝረጅ ፍሉጣት ዝኾኑ ብዕልሞም፣ ነቢ ዓለይሂ ሰላቱ ወሰላም ኣብ መካ ገዲፎሞ፣ ፈትሒ መካ ምስ ኮነ በል ንደቂ ሰባት ዓልም ኢሎሞ። መሊሶም ድማ ኣብ ታሽዓይ ናይ ሂጅርያ ድማ ንየመን ልኢኾሞ ንደቂ ሰባት ክዕልም ኢሎም። ብድሕሪ ረሱል እውን ንመዲና ምስ መጸ ሰይድና ዑመር ድማ ንሻም ልኢኾሞ። ኣብኡ ድማ ክሳብ መጨረሻ ህይወቱ ድማ ንሰባት ዘዕልም ዝነበረ ሙዓዝ ኢብኒ ጀበል እዩ። ሙዓዝ ኢብኒ ጀበል ካብዛ ኡመት ሙሓመድ ኣዕለም ቢልሓላል ወልሓራም እዩ። ሓላል ሓራም መን እዩ ፈላጥ ካብ ኡመት ሙሓመድ ተተባሂሉ ሁወ ሙዓዝ ኢብኒ ጀበል። ወሊዛሊክ ዑለማ ደረጃ ኣለዎም የውመል ቅያማ። ቅድሚ ዑለማ ቀዲሞም ድስራዕ ይብሉ ነቢ ዓለይሂ ሰላቱ ወሰላም ሙዓዝ ኢብኒ ጀበል ኢሎም። ሙዓዝ ኢብኒ ጀበል ረዲየላሁ ዓንሁ ወኣርዳ ሓደ እዋን ሲ ምስ ረሱል ዓለይሂ ሰላቱ ወሰላም ኣብ ሓንቲ ኣድጊ ተሰቒልና ብሓንሳብ ንኸይድ ኔርና ኢሉ። ኣብዛ ኣድጊ እዚኣ እንከለና ነቢ ዓለይሂ ሰላቱ ወሰላም ሓቲቶሞ፣ ያ ሙዓዝ ኢሎሞ፣ ኣተድሪ ማ ሓቁላሂ ዓለል ዒባድ ወማ ሓቁል ዒባዲ ዓለላህ? ሓቂ ወይ ግቡእ ናይ ኣላህ ኣብ ባሮቱ እንታይ ምዃኑ ትፈልጥ ዶ? ግቡእ ናይ ኣላህ ወይ ድማ ግቡእ ናይ ባሮት ከኒ ካብ ኣላህ እንታይ ምዃኑ ትፈልጥ ዶ ኢሎሞ። ጠብዓን ግቡእ ንሕና ክንገብሮ ዝግብኣና ንረቢ ንበይኑ ክንግዝኦ ማለት እዩ። ረቢ ከኣ ካባና ግቡእ ዝገበረልና ድማ ግቡእኩም እዩ መሰልኩም እዩ ክብለና ከሎ ንረቢ ዘገድዶ ግቡእ ዝገብረሉ የለን። ላኪን ተፈዱለን ወራሕመተን ኣላህ ስብሓን ወተዓላ ረሒም ስለ ዝኾነ እዚኣ ዳ እምበር ግበሩ እዚኣ ግቡእኩም እያ ዝበሎም ከ እንታይ እያ ኢሎም ሓቲቶሞ። ሰይድና ሙዓዝ እብኒ ጀበል ረዲየላሁ ዓንሁ ኣላሁ ወረሱሉሁ ኣዕለም ኢልዎም። ረብን ረሱልን ደኣ ፈልጡ እምበር ኣነስ ኣይፈልጣን እየ እዛ ግቡኣት እዚኣተን ኢልዎም። ጠብዓን እዚ ካብቲ ኣደብ ማለት እዩ። ከምዚ ዶ ኸውን ከምዚ ዶ ኸውን ኢሉ ኣብ ዘይፈልጦ ካብ ድምልስ ኣላሁ ወረሱሉሁ ኣዕለም ኢልዎም። ወሊዛሊክ ሓደ ሰብ ድማ ኢዛ ሱኢል ዓን ሸይእን ወሁወ ላ ያዕሪፉሁ፣ እንተ ደኣ ዘይትፈልጦ ነገር ተሓቲቱ ከምኡ እዩ ክብል ደለዎ፣ ኣላሁ ኣዕለም እዩ ክብል ደለዎ ማለት እዩ። ሱቕ ኢሉ ከምዚ ዶ ኸውን ወይ ከምዚ መስለኒ ኢልካ ካብ ምምላስ ዘይትፈልጣ ነገር ኣይፈልጥን እየ ትብል ማለት እዩ። ላ ኣድሪ ትብል ማለት እዩ። ኣላሁ ኣዕለም እዚ እቲ ንደይትፈልጦ ነገር ኣላሁ ኣዕለም ክትብል እዚ እቲ ዝበለጸ እዩ ማለት እዩ። እሱ እዩ ክኸውን ደለዎ ከዓኒ። እዚ እዩ እቲ ኣደብ ድበሃል ማለት እዩ። ወሊዛሊክ ኢማም ማሊክ ሓደ እዋን ሓደ ካብ ርሑቕ ዓዲ መጺኡ ሓቲትዎም። 40 መስኣላ፣ 40 ሕቶታት ሓቲትዎም። ፈኣጃብ ኣርበዓ መሳኢል ሚንሃ፣ ካብቲ 40 ኣርባዕተ ጥራሕ መሊሶምሉ ኢማም ማሊክ ረሒመሁላህ። ካሊእ ኣይፈልጥን እየ፣ ኣይፈልጥን እየ ኢልዎም። 36 ተሪፍዎ ሰብኣይ ገይሹ እዩ መጺኡ፣ ካብ ርሑቕ ቦታ እዩ። ያ ማሊክ ኢልዎም፣ ኣነ ካብ ርሑቕ ቦታ እየ መጺኤ። እዚ ኩሉ ሕቶታት ዝሓተትኩኹም ብጀካ ኣርባዕተ ድማ ካሊእ ኣይፈልጥን እየ ኢልኩምኒ። ከመይ እዩ እዚ? ከመይ ደይትፈልጡ? ምስ በሎም ኢሎሞ፣ ተመለስ ካብቲ ዓዲ ዝመጻኻዮ ናብኡ ኪድ ኢኻ ኢሎሞ። ኣብኡ ምስ በጻሕካ ድማ ንገሮም ኢኻ ኢማም ማሊክ ኣይፈልጥን እየ ኢሉኒ ኢልካ፣ ኣነ ኣይፈልጥን እየ ኢሎሞ። ብማዕና እንታይ ማለት እዩ? ሃዛ ኣደብ ልዑለማእ ማለት እዩ። ደይትፈልጦ ነገር ኣይፈልጥን እየ፣ ካሰተን ኣብ ናይ ሸርዒ ጉዳይ ደይትፈልጦ ተኮይንካ ኣይፈልጥን እየ ክትብል ኣለካ ማለት እዩ። ሃዛ ከምዚ ኢሎም መሊሶምሉ። ንህልካ ድማ ሙዓዝ እብኒ ጀበል ድማ ኣላሁ ወረሱሉሁ ኣዕለም ኢልዎም። ፈፊ ሃዛ ረዱ ልዕልም ኢላ ዓሊሚሂ፣ ናብቲ ዝፈልጥ ናብኡ ክትሰግር ኣለካ ማለት እዩ። ወዓደም ተደኹሉ ልኢንሳን ፊ ሸይእን ወሁወ ላ የድሪ ዓን ሑክሚሂ፣ ሑክም ደይትፈልጦ እንተ ደኣ ኮይንካ ኣላሁ ኣዕለም ኢኻ ክትብል ደለካ ማለት እዩ። ረቡና ዓዘ ወጀል እውን ወላ ተቅፉ ማ ለይሰ ለከ ብሂ ዒልም ኢሉ። ኣብ ደይትፈልጦ ኣብኡ ኣይትእቶ ኢኻ። ወየቁሉ ስብሓነሁ ወተዓላ ለማ ዘከረ ልሙሓረማት፣ ካብቲ ሙሓረማት ረቡና ዓዘ ወጀል ምስ ዘከረ፣ ቁል ኢነማ ሓረመ ረቢየ ልፈዋሒሽ ማ ዛሀረ ሚንሃ ወማ በጠን ምስ በለ፣ ወኣን ተቁሉ ዓላ ላሂ ማ ላ ተዕለሙን ኢሉ። ደይትፈልጥዎ ነገር ክትብል፣ ደይትፈልጦ ተኮይንካ ኣይፈልጥን እየ ኢኻ ትብል ማለት እዩ። ፈመን ኣዝለሙ ሚመን ኢፍተራ ዓላ ላህ ኢሉ ረቡና ዓዘ ወጀል። መን ኣሎ ካብዚ ንላዕሊ ቦግ ኣቢሉ ድዛረብ? ኢፍተራ ዓላ ላሂ ከዚባ፣ ረቢ ዘይበሎ ኢሉ ክትብል። ሊዩድለ ናስ ቢገይሪ ዕልሚን፣ إن الله لا يهدي القوم الظالمين። ብዘይ ፍልጠት ሰባት ከተጥፍእ ከለኻ እዚ ዓቢ ሓላፍነት ከቢድ ነገር እዩ ማለት እዩ። والآيات والأحاديث طبعا ብዛዕባ እዚ ጉዳይ እዚ ድነግር ብዙሕ ኣለና ማለት እዩ። ولذلك ሓደ ወዲ ሰብ እንተ ደኣ ነጃ ክወጽእ ደልዩ፣ እንተ ደኣ ሰላም ክወጽእ ደልዩ ኣብ ዘይፈልጦ ነገር ክኣቱ የብሉን ማለት እዩ። ولذلك ኣብ ሓያት ናይ ረሱል፣ ረሱል ዓለይሂ ሰላቱ ወሰላም ምስኦም ኣብ ዝነበሩሉ ሰሓባ الله ورسوله أعلم ይብሉ ነይሮም። ምኽንያቱ ዋሒ ወሪዱ እውን ክነግሮም ይኽእል እዩ ረሱል ወላ እንተደይፈለጥዎ ማለት እዮም። ሓደ ሰብ ድማ بعد وفاة النبي صلى الله عليه وسلم ረሱል ዓለይሂ ሰላቱ ወሰላም ካብዚ ዱንያ እዚ ምስ ተፈለዩና እንተ ደኣ ደይትፈልጦ ኮይንካ الله أعلم ትብል ማለት እዩ። خاصة ናይ أمور الدنيا እንተ ደኣ ኮይኑ ማለት እዩ። فيوكل العلم إلى الله لأن الله سبحانه وتعالى أعلم። ካብ ረቢ ንላዕሊ ዝፈልጥ የለን። ናብ ረቢ ድማ ክትገድፎ ኣለካ ማለት እዩ። ኣማ ኣብ ናይ ሸርዒ ተኾይኑ ኣላህን ረሱልን ይፈልጥዎ ክትብል ኣብቲ ግዜኦም ክትኽእል ኢኻ ማለት እዩ። إذن على كل ዘይትፈልጦ ጉዳይ እንተ ደኣ ኮይኑ ኣብ ናይ ሸርዒ الله أعلم ትብል ማለት እዩ። ሰይድና ሙዓዝ ድማ رضي الله عنه ምስ ተሓተቱ الله ورسوله أعلم ኢሎም። ሕጂ ኣነቢ ዓለይሂ ሰላቱ ወሰላም መልሲ ክምልሱሉ ጀሚሮም ማለት እዮም። حق الله على العباد ኢሎሞ። እቲ ግቡእ ናይ ረቢ ኣብ ባሮቱ፣ ባሮት ክፍጽምዎ ዘለዎም ግዴትኦም أن يعبدوه ولا يشركوا به شيئا፣ ንረቢ ንብሕቱ ክግዝእዎ ሽርካ ከይገበሩ፣ شيئا፣ ወላ ትንኣስ ወላ ትዕበይ ሽርክ ከይገበሩ ንረቢ ክግዝእዎ፣ እዚ ግቡእ ናይ ረቢ እዩ። إذن ኩላትና እንታይ እዩ ዝግብኣና እንተ ደኣ ተባሂልና፣ ግቡእና እምበኣሪ عبادة الله وحده لا شريك له። هذا هو حق الله على عباده من أولهم إلى آخرهم። ካብ ኣቦና ኣደም ጀሚርካ ክሳብ يوم القيامة፣ ክሳብ ናይ መጨረሻ ደሎ ግቡእ ናይ ደቂ ሰባት እንታይ እዩ እንተ ደኣ ተባሂሉ፣ عبادة الله عز وجل፣ ንረቢ ንብሕቱ ገይሮም ክግዝኡ ማለት እዩ። ከምታ ረቡና عز وجل ኣብቲ መጀመርያ ዝጠቐስናያ ኩላ ግዜ እውን ደጋጊምና ንገልጻ ማለት እዩ፣ وما خلقت الجن والإنس إلا ليعبدون ኢሉ። إذن ሓቂ ናይ ረቢ እንታይ እዩ على العباد እንተ ደኣ ኢልካ፣ وهو أول الحقوق፣ እታ ቀዳመይቲ ሓቂ፣ وآكد الحقوق፣ በል እታ ቀንዲ ሓቂ ዝኾነት፣ እታ ቀንዲ ግቡእ ዝኾነት ኣብ ደቂ ሰባት እንታይ እያ? أن يعبدوه ولا يشركوا به شيئا። እዚኣ እታ ግቡእ ናይ ረቢ سبحانه وتعالى። ንሕና ክንፍጽሞ ዝግብኣና ግዴታና፣ ግቡእና እንታይ እያ እንተ ደኣ ተባሂሉ፣ ንረቢ ንብሕቱ ንዑ ጥራሕ ክንግዛእ ማለት እዩ። ዳሕራይ እዚ ሓቂ ናይ ረቢ ማለት እዩ። ሓቂ መንጎና ድማ፣ ግቡእና ድማ፣ ሓቂ ናይ ዋሊዴን ኣሎ፣ ሓቂ ናይ የታም ኣሎ፣ ሓቂ ናይ መሳኪን ኣሎ፣ حق الجيران ኣሎ። ኩሉ ድማ ሓሓቁ ኣለዎ ማለት እዩ። ላኪን እታ ዝዓበየት ሓቂ ናይ ረቢ እያ ማለት እዩ። واعبدوا الله ولا تشركوا به شيئا ምስ በለ ረቡና ብድሕሪኡ ናይ ወለዲ ዘኪሩ። ላኪን እታ ቀዳመይቲ ሓቂ حق الوالدين ማለት፣ حق الله عز وجل። ድሕሪ حق الله ድማ حق الوالدين ይመጽእ ማለት እዩ። طبعا ሕቁቅ ኣብ መንጎ ደቂ ሰባት እውን ክህሉ ከም ዘለዎ ረቡና عز وجل እውን واعبدوا الله ولا تشركوا به شيئا ኢሉ፣ وبالوالدين إحسانا ኢሉ። ሹፍ እቲ ግቡእ ነንሕድሕድና እውን ክንገብሮ ዘለና፣ للوالدين إحسانا وبذي القربى ኢሉ፣ واليتامى والمساكين والجار ذي القربى والجار الجنب والصاحب بالجنب وابن السبيل وما ملكت أيمانكم። هذه حقوق 10፣ 10 ሓቂ ኣለዋ ማለት እየን። ذكرها الله سبحانه وتعالى። ኣብ ካሊእ ኣያት እውን ኣብ ሱረት الإسراء እውን ሕቁቅ ኣሎ፣ 15 ዝኸውን ረቡና عز وجل ዝዘከሮ ማለት እዩ። لكن أول الحقوق ولا تدع مع الله፣ ولا تدع مع الله፣ ምስ ረቢ ካሊእ ከይትጽውዕ። እዚኣ እታ ቀንዲ مربط الفرس ዝብልዎ ኣብ ናይ ዓረብ ማለት እዩ። እታ ቀንዲ መእሰሪት እንታይ እያ እንተ ደኣ ኢልካ፣ ولا تدع مع الله أحدا፣ ምስ ረቢ ካሊእ ከይትጽውዕ፣ ምስ ረቢ ካሊእ ዒባዳ ከይትገብር። ذلك مما أوحى إليك ربك من الحكمة ولا تجعل مع الله إلها آخر። ምስ ረቢ ካሊእ ኢላህ ከይትገብር። لأن العبادة لا تكون عبادة إلا إذا خلصت من الشرك። ዒባዳ፣ ዒባዳ ተባሂላ ክትጽዋዕ እንተ ደኣ ኮይና፣ ካብ ሽርኪ ንጽህቲ ክትከውን ኣለዋ። ሽርኪ ዘለዋ እንተ ደኣ ኮይና፣ ዒባዳ ኣይትበሃልን እያ። እዚኣ ሽርኪ እያ ትበሃል። ዒባዳ ክትበሃል ተኾይና ኻልስ ንጽህቲ ጽርይቲ ንረቢ ጥራሕ ክትከውን ኣለዋ ማለት እዩ። ولذلك እዚ እንታይ እዩ ዘረድኣና? ክንጥንቀቕ ከም ዘለና ኣብቲ ጉዳይ ናይ ዒባዳ። ኣማ ኢዛ ኻለጠሃ ሽርክ፣ እንተ ደኣ ዒባዳ ኣላ ንእሽተይ ሽርክ እውን ኣብኣ እንተ ደኣ ኣትያታ ኮይና፣ ናብ ዘይረቢ ተወጅህ እንተ ደኣ ኣለዋ ኮይኑ፣ ፈኢነሃ ላ ተኩኑ ዒባዳ፣ ዒባዳ ኣይትበሃልን እያ ማለት እዩ። ولذلك ربنا عز وجل እንታይ ኢሉ? فمن كان يرجو لقاء ربه فليعمل عملا صالحا ولا يشرك بعبادة ربه أحدا። ረጃእ እንተ ደኣ ደሊል ኣለካ ኮይኑ፣ ተስፋ ኣለካ፣ የውመል ቅያማ ምስ ረቢ ክንራኸብ ኢና፣ ሕሳብ ኣሎ ምስ ረቢ ድብል ሰብ እንተ ደኣ ኮይኑ፣ ጀና ኣሎ፣ ጀሃነም ኣሎ ኢሉ ምስ ናይ ረቢ ሊቃእ ድፈርሕ እንተ ደኣ ኮይኑ፣ ተስፋ ዝገብር፣ فمن كان يرجو لقاء ربه فليعمل عملا صالحا፣ ዓመል ሳልሕ ግበር ኢኻ። ላኪን ዓመል ሳልሕ እንታይ ከድልዮ? ولا يشرك بعبادة ربه أحدا። ራእያ፣ ወላ ኣሓዳ እንተ ደኣ ኢሉ ድኾነ ይኹን ማለት እዩ። መላኢካ ድዩ፣ ነቢ ድዩ፣ ኣየን ካን፣ ወሊ ድዩ፣ ولا يشرك بعبادة ربه أحدا، لأن الشرك يبطل العبادة። ንምንታይ ኢና ኩላ ግዜ ሽርኪ ንጸልኦ ዘለና? ነቲ ዒባዳ፣ ነቲ ሰናይ ግብሪ የፍርሶ እዩ ሽርክ እንተ ደኣ ኮይኑ። لأن الشرك يبطل العبادة ويبطل سائر الأعمال። ንኩሉ እምበሪ ነቲ ህይወትካ ምሉእ እኮ ዝሰራሕካዮ ሽርክ እንዳገበርካ እንድሕር ሰሪሕካዮ፣ ኩሉ ዝትደኽሞ ዝነበርካ ሃባኣን መንሱራ ኸውን ኣሎ ማለት እዩ። ولا يصلح معه عمل፣ ዓመል ጥቕሚ የብሉን ማለት እዩ። مهما كلف الإنسان نفسه بالعبادة፣ ወላ ምሉእ ለይትን ምሉእ ቀትርን ኩሉ ህይወቱ ኣብ ዒባዳ ድዩ ኣሕሊፍዎ? ሕራይ። ምስኣ ኸ ሽርክ ነይርዎ ድዩ? እወ፣ ተባላሽዩ ማለት እዩ። እንተ ደኣ ሽርኩል ኣክበር ኮይኑ፣ እቲ ወዲቕዎ ደሎ ዱዓእ ሊቀይሪላህ፣ ስጁድ ሊቀይሪላህ፣ ነዝር ሊቀይሪላህ፣ መብጽዓ ንረቢ ገዲፉ ናብ ካሊእ ድማባጻዕ እንተ ደኣ ኮይኑ፣ እንተ ደኣ ንረቢ ገዲፉ ንኻሊእ ስጁድ ድገብር፣ ንኻሊእ ርኩዕ ዝገብር እንተ ደኣ ኮይኑ፣ ወይ ንረቢ ገዲፉ ንኻሊእ ድሓርድ እንተ ደኣ ኮይኑ፣ እዚ እቲ ሽርክ፣ نسأل الله السلامة والعافية። እዚ እንተ ደኣ ወዲቕካ ቶባ ከይበልካ ካብዚ ዱንያ ተተፈሊኻ ኸጠር እዩ ማለት እዩ፣ ሓደገኛ እዩ። ምኽንያቱ ኩሉ ስራሕካ ባላሽዋ ኣሎ። ولذلك ربنا عز وجل እንታይ ኢሉ? كسراب بقيعة يحسبه الظمآن ماء حتى إذا جاءه لم يجده شيئا። ከምዚ በረኻ እንተ ደኣ፣ ጸምጸም በረኻ ገፊሕ ጎልጎል ዘለዎ ክትከይድ ከለኻ ማይ ድጸምአ ሰብ ኣብቲ ማዕዶ እንታይ ኮይኑ እዩ ዝረኣዮ? ማይ ደሎ እዩ ድመስሎ። ኣብኡ ምስ ከድካ እንታይ? ማይ ኣይጸንሓካን እዩ ማለት እዩ፣ ምድረ በዳ እዩ። ልክዕ ከምኡ እዩ፣ እስኻ ሰርሕ ኣለኹ ትብል ኣለኻ፣ ጽባሕ ንጎ ምስ ከድካ ከምዚ ከሰራብ ዝኾነ ማይ ዘይጸንሓካ፣ ከምኡ ድማ እቲ ዒባዳ ናትካ ድማ ኩሉ ተባላሽዩ ኣሎ ማለት እዩ። ከመይ ገይሩ ረብል ዓለሚን ገሊጹልና ማለት እዩ። ጽባሕ ንጎ ኣይፈለጥናን ንኸይብል ሰብ። ولهذا ربنا عز وجل እንታይ ኢሉ? ولقد أوحي إليك وإلى الذين من قبلك። ያ ሙሓመድ ዓለይሂ ሰላቱ ወሰላም፣ أوحي إليك وإلى الذين من قبلك፣ ንዓኻ ይኹን ነቶም ቅድሜኻ ዝነበሩ ስኒ ዋሒ ኣውሪድና ኢና። لئن أشركت ليحبطن عملك፣ ሽርክ ተጌርካ ኩሉ ስራሕካ ክባላሸው እዩ። ولتكونن من الخاسرين፣ ካብቶም ኻሲሪን እውን ክትከውን ኢኻ። بل الله فاعبد وكن من الشاكرين። بل الله فاعبد وكن من፣ ንረቢ ጥራሕ ተገዛእ ኢኻ፣ وكن من الشاكرين፣ ካብቶም ሻኪሪን ኩን ኢኻ። ኢዘን ንረሱል ዓለይሂ ሰላቱ ወሰላም ስራሕካ ክባላሸው እዩ ብሽርክ እንተቐሪብካ ድብልዎ በሃል ደለዉ፣ እቶም ብሉጽ ናይ ብሉጻት ነቢ ሙሓመድ ሰለላሁ ዓለይሂ ወሰለም፣ እንተ ደኣ ሽርክ ጌርካ ስኒ ስራሕካ ክባላሸው እዩ ኢሉ ረቢ መጠንቀቕታ እንተ ደኣ ሂብዎም፣ ካሊእ ሰብ ከ ደኣ ብዝያዳ ክፈርሕ ኣለዎ ማለት እዩ። ولذلك لما ذكر الأنبياء في سورة الأنعام፣ ኣብ ሱረት الأنعام ኣላህ عز وجل ኣንብያ ብዙሕ ዘኪሩ ማለት እዩ። ومن ذريته داود وسليمان وأيوب ويوسف وموسى وهارون ኢሉ إلى آخر الأنبياء ዘኪርዎም ረቡና عز وجل። ዳሕራይ እንታይ ኢሉ ምስ ዘከሮም ነዞም ኩሎም ኣንብያ፣ ያኺ ያዕቁብ፣ ዳውድ፣ ስሌማን፣ ዒባድ ናይ ረቢ ግዙኣት ድነበሩ እዮም። ሳሊሒን ኣውልያ ዝበሃሉ ሳዳት ኣውልያ እዮም ኣልኣንብያ። ነዚኦም ኩሎም ምስ ዘከረ ደሓር ኣብታ መጨረሻ እንታይ ኢሉ? ولو أشركوا لحبط عنهم ما كانوا يعملون። እዚኣቶም እውን ሽርክ ገይሮም ነይሮም እንተዝኾኑ፣ እቲ ኩሉ ስርሖም፣ እቲ ኩሉ ሰናይ ግብሮም ምተባላሸወ ነይሩ ኢሉ። ንመን? ነዞም ብሉጻት ኣንብያ። እምበኣር እዚ ሕጂ እንታይ የረድኣና ማለት እዩ? ጥንቃቐ የድልየና ማለት እዩ። ነዞም ኣንብያ ከማን ولو أشركوا لحبط عنهم ما كانوا يعملون ኢሎም። እወ፣ እምበኣረይ ኣንታ ወዲ ሰብ ተጠንቀቕ ኢኻ። ሎሚ ኣብዚ ዱንያ እዚ ከለኻ ቅድሚ ሞት ምምጽኡ ቶባ በል ኢኻ። ኩሉ ራሕራሓዮ ኢኻ። ኩሉ ገዲፍካ ያ ረብ ኣብታ ዒባዳ ናትካ፣ ኣብታ ኢትባዕ ሱና ናይ ረሱል ሰለላሁ ዐለይሂ ወሰለም ዝለኣኽካና ኣብኣ ጥራሕ እየ ዝኸይድ። እገለ ኢልዎ፣ እገለ ሕልሚ ርእይዎ ዝበሃል ገዲፈ ኣብታ ናይ ረቢ ክጓዓዝ እየ እንተ ደኣ ኢልካ፣ እዚ እዩ እቲ ድሕነት። ዋዕቡዱ ላሃ ወላ ቱሽሪኩ ብሂ ሸይኣ። እዚ ኣብ ቁርኣን ልከሪም ድደጋገም፣ እዕቡዱ ላህ፣ ንረቢ ተገዝኡ፣ ወላ ቱሽሪኩ ብሂ ሸይኣ። እዛ ሸይኣ እኮኒ ዓብዪ ማዕና እዩ ዘለዋ ኣብ ቋንቋ ናይ ዓረብ እውን። ድኾነ ይኹን ማለት እያ፣ ንኹሉ እያ ጠቕሊላ ደላ። ኣን ያዕቡዱሁ ወላ ዩሽሪኩ ብሂ ሸይኣ። እምበኣረይ ሓቁላሂ ዓለ ልዒባድ፣ ኣንታ ሙዓዝ፣ እዛ ዝሓተካ ዘለኹ ግቡእ ናይ ረቢ ኣብ ባሮቱ፣ ባሮት ክገብርዎ ዘለዎም፣ ኣን ያዕቡዱሁ ወላ ዩሽሪኩ ብሂ ሸይኣ፣ ንረቢ ንብሕቱ ክግዝእዎ፣ ምስኡ ድማ ሽርክ ከይገብሩ። ወሃዛ ሁወ ማዕና ላ ኢላሃ ኢላላህ። እዚኣ እታ ትርጉም ናይ ላ ኢላሃ ኢላላህ፣ ኣን ያዕቡዱሁ ወላ ዩሽሪኩ ብሂ ሸይኣ። ሊኣኑ ክልተ እያ ሒዛ ደላ፣ ላ ኢላሃ ትብል፣ ኢላላህ ትብል ኣለኻ። ኢላህ ዝበሃል የለን ብጀካ ሓደ ኣላህ። ኢዘን ኣን ያዕቡዱሁ ወላ ዩሽሪኩ ብሂ ሸይኣ። ኣን ያዕቡዱሁ ወልዒባዳ ኣይደን ከማ ኣነሃ ላ ተኩኑ ዒባዳ ኢላ መዓ ተውሒድ። ዒባዳ እኮ ዒባዳ እዩ ክንብሎ እንተ ደኣ ኮይና ተውሒድ ዝሓዘ ክኸውን ኣለዎ። ከዛሊክ ላ ተኩኑ ዒባዳ ኢላ ኢዛ ካነት ሙዋፊቃ ሊማ ሸረዐሁ ኣነቢይ ሰለላሁ ዐለይሂ ወሰለም። ኣወለን ዒባዳ እዩ ክበሃል ንረቢ ኢልካ ክስራሕ ኣለዎ። ጠማም ንረቢ ድዩ ሕራይ? እዛ ንረቢ ኢልካ ከ ትሰርሓ ዘለኻ ኸ ረሱል ደምጽእዋ ድያ ኣይኮነትን? ረሱል ደምጽእዋ ተኾይኖም ሕጂ ጽቡቕ ኣለኻ ቀጽል። ረሱል ደየምጽእዋ እውን እንተኾይኖም እውን ባዕልኻ ዒባዳ ተኢልካያ ድማ ተቐባልነት የብላን። ኩሉ ነገር ሕጂ እንታይ ተገይርዎ እዩ? ቀይዲ ኣለዎ ማለት እዩ። ኣወለን ብመንገዲ ረሱል። እዛ ብመንገዲ ረሱል ዝነበረት ድማ ንረቢ ጥራሕ ክትከውን ኣለዋ፣ ናብ ካሊእ ከተላግስ የብላን ማለት እዩ። እዚ እዩ ሸርጢ ቅድመ ኩነት ንሓደ ዒባዳ ስኒ ዒባዳ ኢልካ ተቐባልነት ንኽረክብ ቅድመ ኩነት ክማላእ ዘለዎ ማለት እዩ። ቅድመ ኩነት ናይ ዒባዳ እንታይ እዩ እንተ ደኣ ተባሂልካ ክልተ እየን። ኣልኢኽላሱ ሊላህ ሱብሓነሁ ወተዓላ ወልሙታበዓቱ ሊረሱሊ ሰለላሁ ዐለይሂ ወሰለም። እዚአን ቅድመ ኩነት ዝበሃላ ናይ ዒባዳ እየን። ኣወለን ሊላህ ኢልካ ክትሰርሖ ኣለካ። ክርእዩለይባ ክሕጎሱለይባ ኢልካ ክኸውን የብሉን። ወይ ድማ ደሓን ናብ ረብስ ብእገለ ገይረ እየ ድበጽሕ፣ ንኽስቶ ወሊኦም እዚኦም ሞኒ ወይ ከምዚኦም ሞ ንዖም ክልምን ብኦም ገይረ ክበጽሕ ተኢልካ ተባላሽዩ ኣሎ ማለት እዩ። ኣወል ሸይ ኢኽላስ ብንጽህና ብቐጥታ ምስ ረቢ ናብ ረቢ ክትከይድ ኣለካ ማለት እዩ። ናብ ረቢ ስብሓን ወተዓላ ትውጃህ ሓደ። ካልኣይ ድማኒ ብመንገዲ ረሱል ዓለይሂ ሰላቱ ወሰላም። ወሊዛሊክ ለው ሓደ ሰብ ሓድሽ ምህዞ ኣምጺኡ፣ ጽቡቕቲ ነገር ኣምጺኡ፣ እዚኣ ናብ ረቢ ከተቀራርበኒ ኢለ እየ ዝገብራ ዘለኹ እንተ ደኣ ኢሉ፣ ጠጠው በል እዩ ዝበሃል ማለት እዩ። ተቐባልነት የብሉን። ጽቡቕ ጽቡቕ ክበሃል እንተኾይኑ መንገዲ ናይ ረሱል ጥራሕ እዩ፣ ካልእ የለን። ምኽንያቱ ነቢ ዓለይሂ ሰላቱ ወሰላም እዚ ዲንና ኒዕማ እዩ፣ ኑር እዩ እዚ ዲንና እዚ። ሰብ በብድላዩ ምእንቲ ከይከይድ፣ በብዝራሓቶ ወይ ድማ በብዝጠዓሞ ከይከይድ፣ ንዓ ቀይዲ ተገይሩሉ እዩ። ኣነቢ ዓለይሂ ሰላቱ ወሰላም ኣብ ሓዲስ ሰሒሕ፣ ኣብ ሪዋየት ሙስሊም እንታይ ኢሎም? መን ኣሕደሰ ፊ ኣምሪና ሃዛ ማ ለይሰ ሚንሁ ፈሁወ ረድ። ሓድሽ ነገር ኣብዚ ዲን እዚ እንተ ደኣ ኣምጺኡ፣ ኣብ ገጹ እዩ ድምለስ ኢሎም ኣነቢ ዓለይሂ ሰላቱ ወሰላም። ሓድሽ ነገር ከተምጽእ የብልካን። ኩላ እታ ብስሚላህ ኢልካ ትጅምራ፣ እታ ኣብ ሰላትካ ከምታ መቕሪብ ሰለስተ ረክዓ ትሰግዳ፣ ኣርባዕተ እየ ክሰግዳ፣ ረቢ ክሕጎሰለይ ተልካ ተቐባልነት የብሉን። እንታይ ኮይኑ ደኣ? ምኽንያቱ ካብ ረሱል ዝበልጽ የለን፣ ረሱል መምርሒ ሂቦምኻ እዮም። እንታይ እታ በታ ናይ ረሱል ኢኻ ትኸይድ ማለት እዩ። እሳ እታ ድማ ማዕና ሙሓመድ ረሱሉላህ። እንታይ ደኣ ኢልካ ላኢላሃ ኢለላህ ኢልካ ኣለኻ። ብድሕሪኣ ናይ ግድን ሙሓመድ ረሱሉላህ ክትብል ኣለካ። ኣሽሃዱ ኣን ላኢላሃ ኢለላህ ወኣሽሃዱ ኣና ሙሓመድ ረሱሉላህ። ንምንታይ ዲኻ ትምስክር ዘለኻ ብረሱል ዓለይሂ ሰላቱ ወሰላም ነቢ ናይ ኣላህ፣ ልኡኽ ናይ ኣላህ እዮም ኢልካ? ጥራሕ ክፍለጥ ዘይኮነ፣ ላ ብመንገዶም ጌርካ ምእንቲ ክትከይድ ማለት እዩ። እዚኣ እታ ሸርጢ ወይ ድማ እታ ቅድመ ኩነት ክትማላእ ዘለዋ ማለት እዩ። ወሊዛሊክ ኣየ ዒባዳ ተቐባልነት ኣይረክብን እዩ ኢላ ብመንገዲ ረሱል። ሓደ እዋን እንዳ ረሱል ሰለስተ ኣጉባዝ መጺኦም ሓቲቶም። ረሱልሲ ከመይ እቲ ሰላት ሌል ናቶም ኣሰጋግዳ፣ ከመይ እቲ ኩነታቶም ኢሎም ሓቲቶም። ተረኣዩ ረሱል ዓለይሂ ሰላቱ ወሰላም ይትስኡ ይሰግዱ፣ ይትስኡ ይሰግዱ። ድትስእዎ ሰዓታት ውስን ነይሩ፣ ድድቅስሉ ድማ ውስን ኣለዎ። ከምዚኡ ምስ ሰምዑ እዚኣ ደኣ ውሕድቲ እያ ኢሎም። ዳሕራይ መሊሶም ኣብ ነፍሶም ዋእ ረሱል ደኣኒ ናይ ዝሓለፈ ዘንቡን ናይ ድመጽእን ረቢ ቀፊሩሉ እንድዩ ኢሎም። እሞ ኸ ደኣ ኻላስ ንሕና ግን ድሕሪ ሕጂ ኢሉ እቲ ሓደ ኣነ መርዓ ዝበሃል ኣይምርዓውን እየ፣ ክብሕት እየ፣ ሱቕ ኢለ ዒባዳ ናይ ረቢ ክገብር እየ ኢሉ። እቲ ሓደ ድማ ኣነ ድማ ኩላ ግዜ ክጸውም እየ፣ ኣየፍጥርን እየ ኢሉ። እቲ ሳልሳይ ድማ ኣነ ድማ ምሉእ ለይቲ ክሰግድ ክሓድር እየ ኢሉ። እዚ ምስ ሰምዑ ነቢ ዓለይሂ ሰላቱ ወሰላም ናብ ረሱል ምስ በጽሐ ኹጥባ ገይሮም ኣነቢ ሰለላሁ ዓለይሂ ወሰለም እንታይ ኢሎም? ኣማ ወላሂ ኢሎም፣ ብረቢ ምሒሎም፣ ኢኒ ለኣዕለሙኩም ቢላህ ወኣትቃኩም ለሁ ወኣኽሻኩም ለሁ ኢሎም። ኣነ ረቢ ዕልሚ ሂቡኒ፣ ኣዕለሙኩም እየ፣ ካብ ኩላትኩም ኣነ ፈልጥ፣ ወኣትቃኩም፣ ፍርሒ እውን ረቢ መሊኡለይ እዩ፣ ወኣኽሻኩም፣ ያኒ ተቕዋ ኣለኒ፣ ኸሽያ እውን ኣለኒ ኢሎም። ዳሕራይ እንታይ ኢሎም? ወኢኒ ኡሰሊ ወኣናም፣ ይሰግድ ይድቅስ እየ ኢሎም። ሊኣኑ ሓደ ካብኣቶም እንታይ ኢሉ? ኣነ ምሉእ ለይቲ ኣይድቅስን እየ ኢሉ። ኣነ ግን ይብሉ ኣለዉ ረሱል፣ ይሰግድ ይድቅስ ኢሎም። ወኣሱም ወኣፍጥር፣ ይጸውም የፍጥር፣ ኩላ ግዜ ዓመት ምሉእ ኣይጸውምን እየ ኢሎም። ወኣተዘወጁ ኒሳ፣ እምርዓው እየ ድማ ኢሎም። ወመን ረጊበ ዓን ሱነቲ ፈለይሳ ሚኒ፣ ካብታ ሱና ናተይ ወጺኡ ናብ ካሊእ ዘላገሰ ካባይ ኣይኮነን ኢሎም። ፈለይሳ ሚኒ ኢሎም። ወሃከዛ ፈልዕባዳ ላ ቡደ ኣን ተኩነ ሙጣቢቃ፣ ዒባዳ ናይ ግድን ልክዕ ብልክዕ፣ ስድር ብስድር፣ እመት ብእመት፣ ብመንገዲ ብኣሰር ናይ ረሱል ክትከውን ኣለዋ ማለት እዩ። ለይሳ ፊሃ ቢዳዕ፣ ሓድሽ ምህዞታት ከተምጽእ የብልካን። ሓድሽ፣ እዚኣ ጽቡቕቲ እንድያ፣ እዛ ጽቡቕቲ እዚኣ ንግበራ ኢልካ ክትገብር ትሰርሕ የብልካን ማለት እዩ። ኣይስራሕን እዩ። ዒባዳ መለክዕኡ መምዘኒኡ ናይ ረሱል ዓለይሂ ሰላቱ ወሰላም እዩ። ብኡ እዩ ድማ እዚ ዲንና እዚ ማሻኣላህ ኑር ተሓፊዙ ዝኸይድ ዘሎ ተቐይዱ እዩ ማለት እዩ። ሓደ ቃሕ ድበሎ ሕልሚ ርእዩ፣ እቲ ሓደ ቃሕ ድበለቶ ደስ ኢላቶ ካብ ዓዲ ገለ ምጽእያ ኢሉ ክኸይድ ይኽእል ማለት እዩ። ላኪን ምእንቲ ከምኡ ከይንኸውን ኣነቢ ዓለይሂ ሰላቱ ወሰላም መንገዲ ገይሮምልና። ኣሰጋግዳና ሰሉ ከማ ረኣይቱሙኒ ኡሰሊ፣ ከምታ ክሰግዳ ዝረኣኹምኒ ስገዱ ኢሎም። ከም ደስ ዝበለኩም ኣይኮነን። ኩሉ ቀይዲ ገይሮምሉ እዮም። ኢዘን እቲ ግቡእ እንታይ እዩ ክኸውን ዘለዎ ማለት እዩ? ኣብታ ተውሒድ፣ ኣብታ ዒባዳ ናትካ ተውሒድ ክህልዎ ኣለዎ ኢልና። እቲ ዒባዳና ተውሒድ ክህልዎ ኣለዎ። እቲ ዒባዳ ኸዓ ዒባዳ ተባሂሉ ናብ ረቢ ከተቕርቦ እንተ ደኣ ኮይንካ ድማ ብመንገዲ ረሱል ዓለይሂ ሰላቱ ወሰላም ክኸውን ኣለዎ። ኢዘን ሓቁላሂ ዓለል ዒባድ፣ ግቡእ ናይ ባሮት ናብ ረቢ ክገብርዎ ዘለዎም ኣን ያዕቡዱሁ ወላ ዩሽሪኩ ብሂ ሸይኣ፣ ንረቢ ንብሕቱ ክግዝእዎ ሽርካ ከይገበሩ ኢሎም ንሙዓዝ እብኒ ጀበል ረዲየላሁ ዓንሁ ነጊሮሞ። ብድሕሪኡ ክልተ ሕቶ እየን ነይረን፣ ሓቁላሂ ዓለል ዒባድ ወሓቁል ዒባዲ ዓለላህ ድማኒ፣ ሓቂ ናይ ባሮት ከኒ፣ ግቡእ ናይ ባሮት ከኒ ካብ ረቢ፣ ረብል ዓለሚን ግቡእኩም እዩ ኢልዎም። ኣላ ዩዓዚባ መን ላ ዩሽሪከ ብሂ ሸይኣ፣ ሽርኪ ንዘይገበረ ንኸይዕዝቦ ድማ ረብል ዓለሚን ግቡእ መሰል ናይ ደቂ ሰባት ገይሩሎም። ኣላሁ ኣክበር፣ ኣልሓምዱሊላህ። ረብል ዓለሚን ሲ መን እዩ ግቡእካ እዩ ድብሎ? የለን። ላኪን ረቢ ባዕሉ ይብል ኣሎ፣ ኣነ ግቡእኩም ገይረልኩም እየ ኢሉ ማለት እዩ። ረብል ዓለሚን ዘገድዶ የለን። ወሁወ ኣርሓሙ ራሒሚን። ላኪን ዋዕዱላህ፣ ረብል ዓለሚን ዝወዓደ ድማኒ፣ ረብል ዓለሚን እቲ ዋዕዲ ዝኣተወልና ድማኒ ይፍጽመልና እዩ ማለት እዩ። ዋዕደላህ ላ ዩኽሊፉ ላሁ ዋዕደሁ። ረብል ዓለሚን ዋዕዲ ዝኣተዋ ኣይኻልፋን እዩ። እምበኣረይ ግቡእኩም እዩ፣ ዋጅብ ገይረልኩም ኣለኹ፣ ኣነ ዝገብረልኩም ንዓኻትኩም ድማኒ ኣላ ዩዓዚባ መን ላ ዩሽሪከ ብሂ ሸይኣ፣ ሽርኪ ዘይገበረ ሰብ ረቢ ኣይዕዝቦን እዩ። ሃዛ ፈድል ዓዚም፣ እዚ ዓብዪ ኒዕማ እዩ ማለት እዩ። ኢዘን እታ ትጥለብ፣ እታ ትድለይ ካባና እንታይ እንተ ደኣ ተባሂሉ፣ ካብ ሽርኪ ምርሓቕ ጥራሕ ማለት እዩ። ካብ ሽርኪ ርሒቕካ ዲኻ? እወ፣ ረበል ዓለሚን ኣይዕዝበካን እዩ። وهذا فضل من الله عز وجل، والله عز وجل وكان حقا علينا نصر المؤمنين ኢሉ፣ حقا علينا ኢሉ። ንረቢ ዘገድዶ የለን። ላኪን هذا حق تفضل፣ ረበል ዓለሚን ስኒ በቲ ናቱ ልግሲ፣ በቲ ናቱ ራሕማ ግቡእኩም ኢሉ ማለት እዩ። ما للعباد عليه حق وجب كلا ولا سعي لديه ضائع ኢሉ። إن عذبوا فبعدله أو نعموا فبفضله ኢሉ። ረብል ዓለሚን እኮ እንተ ደኣ ንሰባት ዓዚብዎም፣ እንተ ደኣ ቀጺዕዎም፣ ብዓድል እዩ፣ ፍትሒ እዩ ናይ ረቢ ኩሉ ነገር። እንተ ደኣ ኒዕማ ሂብዎም፣ ጀና ኣእትይዎም ድማ ንኸ፣ فبفضله وهو الكريم الواسع። ረብል ዓለሚን ከረም ናቱ ዓብይን ዋስዕን እዩ ማለት እዩ። ኢዘን እንተ ደኣ ደቂ ሰባት ሽርክ ዘይገይሮም፣ ረብል ዓለሚን ድማ ኣይዕዝበኩምን እዩ ኢልዎም። هذا فضل عظيم። ስለዚ ካብ ሽርክ ክንርሕቅን ኣብታ ተውሒድ ክንሕዝን ረቢ ይወፍቐና። وصلى الله وسلم على نبينا محمد.